ርኢና ነርና። ሕጂ እውን ንዕኦም ኣልግብ ኣቢለ ምስኡ ክኸይድ እየ ማለት እዩ። ሃሌሉያ። ኣብ ዝሓለፈ ተማሂርና ነርና። እንታይ እዩ ዝብል? እቲ እሙንን መስተውዓልን ኣገልጋሊ ወይ መጋቢ መን እዩ ኢልና ጎይታ የሱስ ክርስቶስ ክዛረብ ከሎ መበገሲ ቃል ወሲድና ነርና። ሽዑ ሕጂ እውን ካብኡ ክንብገስ ኢና። ሉቃስ ምዕራፍ 12 ፍቕዲ 42 እንተ ደኣ ርኢና ከምዚ ይብል እቲ ቃል ኣምላኽ። ብስም የሱስ ክርስቶስ ከንብቦ እየ። ሉቃስ ምዕራፍ 12:42። ጎይታ ኸኣ በለ፣ እቲ እሙንን መስተውዓልን መጋቢ፣ ቃል ልቦም በብግዜኡ ክህቦም፣ ጎይትኡ ኣብ ስድራ ቤቱ ይሸሞስ መን እዩ? ኢሉና ኣሎ ኣብዚ። ስለዚ እቲ እሙንን መስተውዓልን መጋቢ መን እዩ? ዝብል ትምህርቲ ኢና ንርኢ ዘለና ማለት እዩ። ስለዚ ኣብ ዝሓለፈ ትምህርተይ ንመዘከርታ ዝኸውን ክልተ ኣርእስቲ ርኢና ነርና ወይ ክልተ ነጥቢ ኣቐሚጥናሉ ነርና። እንታይ እየን ዝብላ ነይረን? እቲ እሙን መስተውዓልን መጋቢ ወይ ኣገልጋሊ መን ከም ዝለኣኾ ዝፈልጥ እዩ ኢልና ነርና። ካብ መን ተላኢኹ ከም ዝመጸ፣ መን እዩ እሙንን መስተውዓልን ወይ እሙን ኣገልጋሊ ከም ምዃኑ መስኪሩ ልኢኹ ኣብቲ ቦታ ከም ዘቐመጦ፣ ኣብቲ ጽፍሒ ከም ዘቐመጦ ወይ ኣብቲ ዓይነት ኣገልግሎት ከም ዘቐመጦ ይፈልጥ እዩ። ስለዚ ለኣኺ ኣለዎ። ካብ ርእሱ ተበጊሱ፣ ካብ ሓሳቡ፣ ካብ ፍትወት ስግኡ ወይ መንፈሱ መይቅዎ ዝኾነ ኣይኮነን እቲ ሰብ እዚ ኢልና ኣለና። ካልኣይ ከኣ ዝበልናዮ እንታይ ከም ዝገብር ወይ ከኣ እንታይ ከም ዘገልግል ዝፈልጥ እዩ። ዕዩኡ ከኣ ብትኽክል ዝፈልጥ እዩ ኢልና ነርና። ነጥብታት ርኢና ነርና። ናይ ዮሃንስ መጥምቕ፣ ኣነ ኣይፈለጥኩን፣ እቲ ብማይ ከጥምቕ ዝለኣኸኒ ንሱ እዩ ኢሉ ክምስክር ከሎ ብዛዕባና ጎይታና የሱስ ክርስቶስ ይብል። ስለዚ እንታይ ኢሉ? እቲ ብማይ ከጥምቕ ዝለኣኸኒ ኢሉ። ናይ ሙሴ እውን ርኢና ነርና ኣብ ዘጸኣት ከድና። ክልእኾ ከሎ እግዚኣብሔር ኣምላኽ መን ልኢኽኒ ክብሎ ከሎ፣ እቲ ዘለኹ እየ ዘለኹ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ልኢኽኒ በሎም ኢሉ። ስለዚ እቶም ዝለኣኾም ሰባት ይፈልጡ እዮም። ንምንታይ ከም ተላእኹ ከኣ ጽቡቅ ገይሮም ከኣ ክልቲኦም ሙሴን ዮሃንስ መጥምቕን ይፈልጡ ነይሮም። ካባኻ ኣይወጹን። ሙሴ ንደቂ እስራኤል መሪሑ ኣውጺእዎም ናብታ ምድሪ መዓርን ጸባን ተውሕዝ ናብኣ ከመርሖም እዩ ተባሂሉ ሙሴ ናብኣ ከዓ መሪሕዎም ማለት እዩ። ዋላ እኳ ኣብቲ ጉዕዞ ተደየእተዎም ግን ዘበገሶም ካብ ኩሉ ግብፂ፣ ካብ መከራ ግብፂ ዘናግፎም ዘውፅኦም ብሓያል ኢድ ናይ እግዚኣብሔር እናተደገፈ እቲ ዕዩ ዝፈጸመ ሰብ እዩ ሙሴ። ዮሃንስ ከዓ ከምኡ ክሓትዎ መፂኦም ንዮሃንስ መጥምቕ እውን ምዕራፍ 1 ዘለዉ እንድሕር ርኢና ምዕራፍ 2 መን ኢኻ ንስኻ ኢሎም ክሓትዎ ከለዉ እሱ ብዛዕባ ርእሱ ትኽክል እንዳተዛረበ እዩ ዝብለና። ስለዚ ርእሶም ዝፈልጡ እንታይ እዩ ዕዮኦም ዝፈልጡ ንምንታይ ከም ዝኾኑ ከም ዝመፁ ኣነስ ክርስቶስ ዳ ኣይኮንኩን ክብሉ ስጋብ ዝብል እዩ ኮይኑ ዮሃንስ። ኣነስ ክርስቶስ ኣይኮንኩን፣ ኣነስ መገዲ ዘድሂ ከም ዘድሂ ድምፂ ኣብ መገዲ ኣብ ምድረ በዳ ዝእውጅ እየ ኢሉ። ስለዚ ክልቲኦም እዞም ኣገልገልቲ እዚኦም እንታይ ክገብሩ ከም ተለኣኹ፣ መን ከም ዝለኣኾምን እንታይ ዕዮኦም ኣጸቢቖም ዝፈልጡ እዮም። ስለዚ እቲ እሙን መስተውዓልን ኣገልጋሊ በዚ ኢኻ ትፈልጦ። መን እዩ እቲ እሙን ኣስተውዓሊ ወይ ኣነ እሙን መስተውዓልን ኣገልጋሊ ድየ? ንርእሰይ ዝፍትሸላ በዞም ክልተ መስፈር እዚ ክንሰፍሮ ይግባኣና እዩ ማለት እዩ። ስለዚ መስፈሪና ቃል ኣምላኽ ስለ ዝኾነ ማለት እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ንሎሚ ከዓ እንሪኦ ህይወት ናይ ኣቦና ኣብርሃም እንድሕር ርኢና እግዚኣብሔር ኣምላኽ ካብ ምድሩ ካብ ዓሌቱ ካብ ቤተሰቡ እዩ ኣውፂእዎ። ጸዊዑ ከውፅኦ ከሎ ካብቲ ዘለዎ ኩሉ ዋላ ሓደ ነገር ተማሊኡ ኣይብለንን ቃል ኣምላኽ። ከም ዘለዎ እዩ ወፂኡ። ናብታ እግዚኣብሔር ዝረኣየሉ ቦታ ኢኻ ተጓዒዙ ማለት እዩ። ኩሉ ግዜ ቃል ኣምላኽ ከም ዝብለና ኩሎም ብብዙሕ ድኻም እኳ ይሓልፉ እንተኾኑ ግን ብእምነት ዝተመስከረሎም ሰባት እዮም። ካብ ዕብራውያን ምዕራፍ 11 እንድሕር ርኢና እዚኦም ክንጠቕሶም ዝጸናሕና ሙሴን ኣብርሃምን ኣብታ እምነት ትብል ተመስኪሩሎም ኣሎ። ቃል ኣምላኽ ከዓ ብትኽክል እዩ ዝምስክረሎም ነዞም ሰባት እዚኦም ማለት እዩ። ስለዚ ዝተመስከረሎም እዩ። ድኻም እኳ ተነበሮም ከም ኣይን ከማኻትኩም ሰባት ከም ምዃኑ ግን ነቲ ዝተባህለሎም ናይ እግዚኣብሔር ሓሳብ ዋጋ ክኸፍሉ ኢና ንርኢ። ስቕ ኢሎም ይጓዓዙ ኣይነበሩን እዮም። እግዚኣብሔር ኢልኒ እዩ፣ እግዚኣብሔር ተዛሪብኒ ጥራይ ዘይኮነስ ግን ነቲ ርእሱ ዋጋ ይኸፍሉሉ ነይሮም እዮም። ዋጋ ስጋብ ዝኸፍል ሙሴ ንዝክሮ ኢና። ስጋብ ነታ ጽብቕ፣ ነታ ብዙሕ ዋጋ ዝኸፈለላ ምድሪ ክሪኣ ከም ዘይክእል ኮይኑ እዩ። ብዙሕ ዋጋ ከፊሉላ እዩ። ግን እግዚኣብሔር ይኣኽለካ ኢልዎ። ብኸንቱ ብዘይጠቅም ነገር ግን ኣይኮነን ናብኡ በፂሑ። ናብኡ ክበፅሕ ክንምንታይ ዋጋ እዩ ከፊሉ? ክንምንታይ ዓመታት እዩ ኣሕሊፉ? ክንምንታይ መከራ ኣብ ቅድሚ ደቂ እስራኤል ዝረክብ ነይሩ? ስጋብ ዘማርር ይኸውን ነይሩ ሙሴ። ስለዚ ኣቦና ኣብርሃም እውን ካብታ እግዚኣብሔር ዝበሎ ብእምነት ተኣዘዘ እዩ ዝብለና ቃል ኣምላኽ። ዘለዎ ኩሉ ሓዲጉ እንታይ እግዚኣብሔር ዝበሎ ተስፋ ጥራይ ሒዙ ወፂኡ። ስለዚ ከመይ ዝበሉ እሙናት ኣገልገልቲ እዮም ነይሮም ኣቦታትና፣ ናይ እምነት ኣቦታትና። ኣዝዩ ዝማርኽ ናይ እምነት ኣቦታት። ኣብ ዜሮ ኣነ ንስኻትኩም ክርስቶስ ረኺብና። ኣብርሃም ግን ተስፋ ጥራይ ሒዙ ወፂኡ። ንክርስቶስ ሒዝና ካብ ዓድና ውፅእ ዝብል ቃል ኣምላኽ ዝመፀና ብስም የሱስ ምበልና ነርና። ንስኻትኩም ብሓቂ። ስለዚ እግዚኣብሔር ይፈልጥ እዩ ማለት እዩ። ገለ ነገር ኣብ ኣኻ ዝተቐመጠ ነገር ኣሎ። ነታ ዝተቐመጠት ንዓ ይርኢ እሞኒ ንዓ ከዕብያ ይደሊ እግዚኣብሔር። ኩሉ ምንጪ ጽቡቕ እኳ ናይ እግዚኣብሔር ተኾነ ናይ ኣብርሃም ኣብ ውሽጡ ዝረአ ነይርዎ። እግዚኣብሔር ዝረኣዮ ሰብ ዝሪኦ ኣይኮነን፣ ኣብርሃም እውን ባዕሉ ዝሪኦ ኣይኮነን። እግዚኣብሔር ዝረኣያ ስለ ዝነበረት ግን ነዚኣ እግዚኣብሔር ክዓያ ይኽእል እዩ። ኣብርሃም እሙን ኣገልጋሊ ክኸውን ይኽእል እዩ ካብ ምባል ንኣብርሃም ካብ ኩሉ ዓሌቱ ክመርጾ ከሎ ንሪኦ። ካብቲ ምድሪ ዝነበረ ኣብ ዘመኑ ዝነበረ ክመርጾ ከሎ ንሪኦ። ስለዚ እግዚኣብሔር ዘይሪኦ ነገር የለን። እግዚኣብሔር ዘይፈልጦ ነገር ኣብ ህይወትና ነገር የለን። ኣባና እግዚኣብሔር ዘቐመጦ ጽቡቕ ነገር ኣሎ። ኩሉ ጥበብ ናይ እግዚኣብሔር እዩ። ኩሉ ምስትውዓል ናይ እግዚኣብሔር እዩ። ንዓ እሙናት እንድሕር ኮይና በታ ሒደት እንታይ እዩ ዝብለና? ኣብታ ሒደት ተኣሚንካ ከምኡ ኣብ ብዙሕ ሸመካ ኣለኹ። ስለዚ እቶም መኽሊት ዝሃቦም እግዚኣብሔር እኮ ብዙሕ ኣይኮነን ሂቦም ነፍሲ ወከፎም። ኣብታ ሒደት እዮም ተኣሚኖም። ኣበይ ናይ ጸፍሒ ኣለና? ኣበይ ናይ ኣገልግሎት ኣለና? ኣበይ ናይ መንፈሳዊ ዕብየት ኣለና? ብዘይገድስ እግዚኣብሔር ኣብኣ እሙናት ንኹን። መጀመርያ ኣብታ ዘለና እሙናት ምስ ኮና እዩ እግዚኣብሔር ከዕብየና ዝደሊ። ስለዚ እሙንነትና ክርኢ ኣለዎ። ዳዊት ንዝክሮ ኢና። እግዚኣብሔር እሙንነት ኣበይ ሪእዎን? ኣብቲ ነባጊዕ ክጓሲ ከሎ። ኣብ ንእስነቱ የሕዋቱ ነይሮም እዮም ብዙሓት ጽቡቓት፣ ግን እግዚኣብሔር ኣይደለዮም። ድብን ኣንበሳን ክጎድእዎ መጹ ነይሮም። ንዕኡ ከማን ኣይኮን፣ ኣባጊዕ ደልዮም ዝመጹ ነይሮም። እሱ ነብሱ ከድሕን ይኽእል ነይሩ እዩ። ግን ኣብ በጃ ኣባጊዕ ከም ዝዋጋእ ይፈልጥ ነይሩ እግዚኣብሔር። ስለዚ እግዚኣብሔር ኣብ ውሽጥና ዘቐመጣ ተደቃቕ ንእሽተይ ነገር ዘይትረአ ንዓ ክንዲ እምባ ገይሩ ከዕብያ ስለ ዝኽእል ኣብኣ ደው ንበል። ንዓ ኣጽኒዕና ንሓዛ። ከምዚ ዝብል ምስላ ኣሎ ባዕልና፣ ብዕራይ ናብ ዘበለ እንተበለስ ዕርፊ ጽንዕ። ስለዚ እታ ዕርፊ እንድሕር ሒዝካ ብዕራይ ሓያል ይኹን ክናብ ይኹን እንተኸደ ናብ ዘብሎ የለን። ስለዚ እታ እግዚኣብሔር ዘቐመጠልና ኣባኻ ናይ ጸሎት ሰብ ዲኻ፣ መዘምራን ዲኻ፣ ናይ ቃል ኣገልጋሊ ዲኻ፣ ዲያቆን ዲኻ፣ ንዓ ኣጽኒዕካ ሓዛ። ንዓ እግዚኣብሔር ከዕብያ እዩ። መጀመርታኻ እኳ ንእሽተይ እንተኾነ መወዳእታኻ ዝዓብይ ክኸውን። ስለዚ መጀመርታና ንእሽተይ እንተኾነ፣ መጀመርታ ናይ ኩሎም ኣገልገልቲ ክብገሱ ከለዉ፣ ናይ ዳዊት ኣገልግሎቱ ካብ ኣባጊዕ ከምፅኦ ከሎ ንእሽተይ ነይሩ። ኣብርሃም ከምፅኦ ከሎ ካብ ምድሪ ጣዖታት ዘለዎ ንኣምላኽ ዘይፈልጥ እዩ ኣውፂእዎ። ሙሴ ኣብቲ ጥፍኣት ምድሪ ዝዓበየ፣ ብትምህርቲ ናይዚ ምድሪ ኣሎ ዝተባህለ ዝተምሃረ፣ ኣብ ጣዖታት ናይ እስራኤል፣ ናይ ግብፂ ዝዓበየ፣ ኣብ ቤት ፈርዖን ዝዓበየ፣ ግን እግዚኣብሔር ተጠቂሙሉ። ስለዚ እግዚኣብሔር ዝንዕቆ ሰብ የለን። ኣብ ቅድሚ እግዚኣብሔር ንእሽተይ ዝበሃል ነገር የለን። ኣብ ቅድሚ እግዚኣብሔር እዚ ኣይጠቅምን እዩ ዝበሃል ነገር የለን። እንታይ ይብልና ሻዕብያ? ሕማቕ ሰብን ሕማቕ ሓፂንን የለን ይብሉ። ስለዚ ከምኡ ስለ ዝኾነ እዮም ንኩሉ ንኣገልግሎት ዘብልዎ። ይጠቕሞም ካብ ኣገልግሎት ከይ ወሪዱ እኮ ኣባጊዕ ዝጓሲ ኣሎ። እሳ ተኽእለቱ ጓሳ ነይሩ ገፊፎም ወስድዎ ወይ ብሓይሊ ወስድዎ ንዓ ጥራይ ዘገልግል ኣሎ። ስለዚ ይጠቕሞም ዶ? ወይ ይጠቅም። ይሃንፅ ዘሎ ወይ ይሃንፅ። ኣብ ጀርዲን ክዓይ ዝኽእል እኮ ሰብ ኣሎ። ስለዚ ስለ እግዚኣብሔር እዚ ኩሉ ዝፈልጥ እግዚኣብሔር ነታ ኣብ ውሽጥና ዘላ፣ ነታ ክንዲ ፍረ ኣድሪ ትኸውን እምነትና፣ ጽባቐና፣ ንዓ እግዚኣብሔር ዓባይ ክገብራ ይኽእል እዩ። ብኣስ ንተኣመን ጥራይ። እንታይ እያ ዘላትና ንዓይ ንዓኹም ሕጂ? ብምንታይ ኢና እሙናት ኣብዛ ቤት እዚኣ? ብምንታይ ኢና ንእግዚኣብሔር እሙናት? ሮሜ ክዛረብ ከሎ ብዛዕባ ኣቦና ኣብርሃም ምዕራፍ 4 ብምልእታ ብዛዕባ ናይ ኣብርሃም እዩ ዝዛረብ። ከምዚ ይብለና፣ ፍቕዲ 3 እንድሕር ርኢና ብፍላይ፣ እቲ ጽሑፍ ከ እንታይ እዩ ዝብል? ኣየናይ ጽሑፍ? እቲ ቅድም ዝተጻሕፈ ኣብ ብሉይ ኪዳን ዘሎ፣ ኣብ ዘፍጥረት ዘሎ ብዛዕባ ኣብርሃም። እቲ ጽሑፍ ከ እንታይ እዩ ዝብል? ኣብርሃም ብኣምላኽ ኣመነ እሞ እዚ ንጽድቂ ኮይኑ ተቖጸረሉ። ስለዚ ኣብ ብሉይ ኪዳን ንእግዚኣብሔር ስለ ዝኣመኖ ኣብርሃም፣ እዚኣ እታ ጽድቂ ናይ ኣብርሃም፣ እታ ኪዳን ናይ ኣብርሃም ዝኾነት ኣብዚኣ እዛ ሰዓት እዚኣ። ስለዚ ኣብታ እምነት ናይ ኣብርሃም ዘላ እምነትን ናይ ኣብርሃም ዘላ ግዝረት ንዓ ክፈላልያ ስለ ዝደለየ እዩ። ያው፣ ሃዋርያ ጳውሎስ ክጽሕፍ ከሎ ኣብርሃም ብግብሪ እምነት ከም ዘይጸደቐ ወይ ብግብሪ ናይታ ግዝረት ዝገበራ ከም ዘይጸደቐ፣ እንታይ ደኣ ቅድሚያ ንእግዚኣብሔር ስለ ዝኣመኖ እታ ጽድቂ ተቖጸረትሉ፣ እታ እምነት እያ። እታ ካብ ዓዱ ክወጽእ ከሎ ሸዓ እታ እምነት ናይ ኣብርሃም ተጀሚራ፣ ሸዓ እታ ጽድቂ ተጀሚራ። ስለዚ እታ ውሽጥና ዘላ እምነት ዘፍጥረት 15 ክንሪኦ ንኽእል ኢና። ናይ ኣብርሃም እቲ ጽሑፍ ኢልዎ ዘሎ ካብኣ እዩ ተበጊሱ። ፍረ ሓዊ እንድሕር ርኢኻለይ ጽቡቕ ነይሩ። ዘፍጥረት 15 ጥቕሲ 6፣ 16። 6። ብእግዚኣብሔር ከኣ ኣመነ፣ ንሱ ድማ ንጽድቂ ቆጸሮ። ነዚኣ እዩ፣ እቲ ጽሑፍ እንታይ እዩ ዝብል ዘሎ? ዝብል ዘሎ፣ እታ ጽሕፍቲ እዚኣ እዩ ዝብል ዘሎ። ካብዚኣ እዩ ተበጊሱ። ስለዚ ክፈላልያ ከሎ ኣብዚ እታ ግዝረትን ኣብርሃም ብምንታይ ከም ዝጸደቐን ወይ እታ ጽድቂ ብምንታይ ከም ተቖጸረትሉ፣ እታ ግዝረት መፈለጥታ እዩ ወሲኽላ እምበር፣ እዚ ኣብርሃም ካብታ ዝተበገሰላ፣ ካብ ቤቱ ክወጽእ ከሎ፣ ካብ ዓዱ ክወጽእ ከሎ፣ ካብኣ እታ ጽድቂ ተቖጺራሉ፣ ካብኣ እታ ኪዳን ተቖጺራሉ፣ ኪዳኑ ኣብኣ ክቐውም ጀሚሩ ማለት እዩ እግዚኣብሔር። ስለዚ ካብታ ንእግዚኣብሔር ኣምላኽ ዝተኣመንናሉ ዝፈለጥናሉ ግዜ ካብኣ እያ ትጅምር እታ እግዚኣብሔር ንዓና ዝደልየና። እግዚኣብሔር ዝጽበየና ካብኣ እዩ ተሓስባ። ስለዚ ስለዞም ዝነበርኩ ናይ ኣቦታት እምነት እናሓሰብና፣ ክንምንታይ እሙናት ከም ምዃኖም እናሓሰብና፣ ንርእስና ኣብኣ ኣእቲና፣ ኣብታ ጫማ ናቶም እስከ ኣቲና ንሕሰብ። ስጋብ ክንደይ ኢና እሙናት ኣብ ኣገልግሎትና፣ ኣብ ህይወት ክርስትና፣ ኣብ ኣምላኽ ስጋብ ክንደይ ኢና እሙናት? እምነት ኣዝያ ንእሽቶ እያ። ዋላ ጎይታና የሱስ ክርስቶስ ክዛረብ እንከሎ፣ ክንዲ ፍድሪ ኣድሪ ትኸውን እምነት እንተልያትኩም፣ እዚ ኸረን እዚ ተወርወር እሞ ምስ በልኩሞ፣ ወርወር እቲ ሳግላ እዚ ተመሓኸፍቲ ኣብ ባሕሪ ተተኸል ምስ በልኩሞ፣ ይትከል ኢልዎ። ስለዚ እምነት ሒዞም እዮም ተበጊሶም። ንእግዚኣብሔር ከም ንኣምኖ ጥርጥር የብለይን። ነፍሲ ወከፍና ንእግዚኣብሔር ንኣምን ኢና፣ ኣብዚ ተኣኪብና ዘለና። ነፍሲ ወከፍካ እግዚኣብሔር ሂብና ኣሎ። እታ መሽረቢ፣ እታ መኽልኤትሲ ተቐቢልናያ ኣለና ኢና። ገሌና እንተ ብፍላጥ እንተ ብዘይፍላጥ፣ ሒደት ድያ ብዝሕቲ ኣይንፈልጥን ክንኸውን ንኽእል ኢና። ግን ነፍሲ ወከፍና ሓንቲ መኽሊት ኣለሃና። በዚኣ ክንደይ ኢና ኣሽሪፍና ዘለና? በዚኣ እንታይ ኢና ንዓይ ዘለና? እቲ እግዚኣብሔር ዝበለና ዋላስ ካልእ? እንተ ከም ኣቐዲመ ዝበልኮ ዝፈልጡ እዮም ነይሮም። እንታይ እዮም ክገብሩ እውን ዝፈልጡ እዮም ነይሮም። እንታይ እዮም ክገብሩ ተላኢኾም ይፈልጡ ነይሮም። ሃዋርያ ጳውሎስ ክዛረብ ከሎ ጀሚሩ እዩ። ኣብ የሩሳሌም ወንጌል ክሰብኽ ጀሚሩ። ክቕበልዎ ኢሉ ኣይከኣሉን። ሽዑ ኣስተውዒሉ። ናቱ መልእኽቲ ኣብ ኣህዛብ ምዃኑ ፈሊጡ። ናበይ ከይዱ? ናብ ኣህዛብ ከይዱ። ክመሃር ኣይበለ፣ ንሃዋርያ ጸልዩለይ ክብል ኣይደለየ፣ ከይዱ ናብ ዓዲ ዓረብ። ብዙሕ ፍረ ከኣ ፈርዩ። ንምንታይ ዕዮ ሂብካ ዘሎ ጸጋ? ኣበየናይ ክተልምዓሉ? ንመን፣ ነየናይ ህዝቢ? እግዚኣብሔር ይፈልጥ እዩ ነዚ። ኣቦታትና እዚ ኣጸቢቖም ዝፈልጡ። ጳውሎስ ኣበይ ከም ዘድምዕ ይፈልጥ እዩ። ምድሪ ዓረብ ከይዱ ንኣህዛብ ወንጌል ከብጽሕ መልእኽቱ ምዃኑ ፈሊጡ። ዋላ ጴጥሮስ ክምስክር ከሎ ኣነ ኢሉ ናይ ኣይሁድ መምህር ኢሉ። ተዘራሪቦም ዋላ ኣብቲ ጉባኤ ምስ ተኣከቡ፣ ምስቲ ክርክር ምስ ኮነ ብሕጊ ናይ ሙሴ ክትውስኹ ኣለኩም ገለ ምስ ተባህለ፣ ተኣኻኺቦም ተዘራሪቦም ሓደራ ኢሎሞ ንጳውሎስ። እዞም ኣህዛብ ከየኽብረሉ፣ እዚስ ኣነ እውን ኩሉ ነገር ናይ ገብሮ ነይረ ኢሉ። ስለዚ ሎሚ ሒዝናዮ ክንከይድ ደልየ ዘለኹ፣ ናበይ እዩ መልእኽትኻ? ናበይ ኢኻ ተላኢኽካ ዘለኻ? ናበየናይ ህዝቢ? ብምንታይ ኢኻ ትበጽሕ? ብምንታይ ብጻሕ ኢልካ እግዚኣብሔር? ዕዮኦምሲ ጽቡቕ ገይሮም ዝፈልጡ እዮም፣ ዝጠራጠሩ ኣይኮኑን። እግዚኣብሔር ኢልዎምሲ ንዓኣ መዓስ ከም ዝገብራ እግዚኣብሔር ኣይፈልጥን እዮም፣ ግን ይጓዓዙ። ውላድ ኣይሃብካንን፣ ውሉድ የብለይን፣ ግን ስኢለ እጓዓዝ ኣለኹ። ንኣልኣዛር ንግዳም ባርኸለይ ይብል ነይሩ ኣቦና ኣብርሃም። ግን ካብ እምነቱ ኣይተነቓነቐን። ንእግዚኣብሔር ግን ኣሚንዎ በቃ። ገለ ነገር ክገብረሉ ከም ምዃኑ እግዚኣብሔር ኣሚኑ። ኣብዛ ዘርእየካ ዘለኹ መሬት ከቐምጠካ ስለ ዘሎ፣ ዓዲ ምድሪ ስለ ከቐምጠካ ዝበሎ ኣሚንዎ። ሕራይ ግን ውሉድ ይሃብካና ኣለኻ፣ በቃ ጸገም የብሉን። እዚ ባርያ ምሳይ ዘሎ ንኣልኣዛር ባርኸለይ፣ እሱ ክወርሰኒ፣ ብኡ ክባዛሕ ይኽእል እየ። ኖ፣ ቃል ተስፋ ሂብዎ። ዘርእኻ ካብ ካብ ብርክኻ እዩ፣ ካባኻ እዩ ዝወፅእ። ክትወልድ ኢኻ። እትወልድ ኸዓ ከዋኽብቲ ቁፀር ኢሉ፣ ምድሪ ሑፃ ቁፀር ኢሉ። ስለዚ ካብታ እምነቱ ግን ካብታ ተስፋ ዝሃቦ እግዚኣብሔር ግን ኣይወፀን። እታ መልእኽቱ እንታይ እያ? ኣብርሃም ዘርኢ ክተክል ኣብኡ ኣብቲ ዝለኣኾምሲ እምነት 100 100 እያ ነይራ። ኣይጠራጠሩን ነይሮም። እግዚኣብሔር እዚኣ ክገብራ እያ ኢልዎምሲ ኣብኣ ዝፅበይዎ ነይሮም። ብዙሕ ድኻሞም እንዳሓለፉ ከለዉ፣ ምውዳቕ ምትንሳእ እንዳሓለፉ ከለዉ ነቲ ዝለኣኾም ይኣምንዎ። ስለዚ እቲ ዝለኣኾምሲ ኣፀቢቖም ይፈልጥዎ። መን እዩ ልኢኽና? ደኣኺና ንፈልጥ። ንሕና ንፈልጥ ኮይና እቲ ኣምላኽ ሰማይን ምድርን እሱ እንድሕር ኮይኑ ለኣኺና እሱ ክገብሮ እዩ። ግዜን ሰዓትን ሎሚ ኣይከውኸውን ይኽእል፣ ፅባሕ ግን ክገብሮ እዩ። ኣሜን። ብዙሕ ፍረ ክንፈሪ ክገብረና ይኽእል እዩ። ኣሜን። ግን እሙናት ንኹን ኣብታ ዝሃበና እግዚኣብሔር፣ ኣብታ ሒደት እሙናት ንኹን። ዳዊት ብመከራ እዩ ዝሓልፍ ነይሩ። ንጉስ ተሸይሙ እኳ እዩ፣ ተፈልዩ እኳ እዩ። ሳሙኤል እኳ ጸልዩሉ እዩ። ግን ኣብ መከራ የእትይዎ። ከማርር ኣይንሰምዖን ኢና ዳዊት። ናብ እግዚኣብሔር ከእውኦ ጥራይ ኢና ንሰምዖ። ኣማሪሩ ሰባት ክቐትል ኣይንርእዮን ኢና ዳዊት። ክሰርቕ ኣይንርእዮን ኢና ዳዊት። ብቕድስና መላለስ ነይሩ። የማን ጸጋም ኣይበለን። ሙሴ ጉይዱ ንእግዚኣብሔር ኣጽበየ ነይሩ፣ ንእግዚኣብሔር ይሓትት ነይሩ። ንሪኦም ኢና ብዙሕ ድኻማት፣ ግን ዕዉታት ኮይኖም እዮም ሓሊፎም። እዚ ከም ሰብ ክንደክም ንኽእል ኢና፣ ከም ሰብ ክንወድቕ ንኽእል ኢና፣ ግን እቲ ዝለኣኾም ሲ ይኣምንዎ። በቃ መን ከም ዝለኣኾም ይፈልጡ እዮም። እሱ ከም ዝገብሮ ብግዚኡ ብሰዓቱ ስለ ዝፈልጡ እምንቶ ነይራቶም። ስለዚ ኣብቲ ዝኣመኖም፣ ኣብቲ ዝለኣኾም እምነት ነይራቶም። ስለዚ እቲ ዝለኣኸካ እንድሕር ትፈልጦ ኾንካ፣ ንስኻ እሙን ኣገልጋሊ ኢኻ፣ ንስኺ እምንቲ ኣገልጋሊት ኢኺ። ኣብኣኻ እምነት እንድሕር ኣልይካ፣ ኣብቲ ዝለኣኸካ ንስኻ እሙን ኣገልጋሊ ኢኻ፣ ንስኺ እውን እምንቲ ኣገልጋሊት ኢኻ ማለት እዩ። ኢየሱስ ክርስቶስ ጎይታ እዩ። እዚ ኣርእስቲ፣ እዚ ነገር እዚ ሒዝና ንጸሊ።